ኣብ ዞባ ደቡብ 40 ኪሎ ሜትር ካብ ከተማ ኣስመራ ርሒቓ ትርከብ ከተማ ደቀምሓረ፣ ከም ውጽኢት ናይቲ ዝካየድ ዘሎ ልምዓታዊ መደባት ርኡይ ዕቤት ኣብ ምምዝጋብ ካብ ዝርከባ ከተማታት ሃገርና እያ። እንተኾነ ግን ነታ ከተማ ኣብ ክልተ ገሚዕዋ ዘሎ ዓቢ ጋህሲ ኣብ ነበርቲ ስክፍታ ፈጢሩ ምጽንሑ ይፍለጥ። ስለ ዝኾነ ብዓቕሚ ነበርቲ ፍታሓት ክፍተን እኳ እንተጸንሐ ዘምጽኦ ለውጢ ግን ኣይነበረን። ኣብዚ እዋን እዚ ግን ብማሽነሪታት ዝተደገፈ ጽገናዊ ስራሓት ይካየደሉ ኣሎ። እቲ ዕዮ ክራማት ቅድሚ ምእታዉ ክቀላጠፍ ድማ ኣመሓዳሪ ዞባ ደቡብ ኣዘኻኺሩ። ወኪል ኤሪና ኣብቲ ዞባ ፊሊሞን ትካቦ ንዘዳለዎ ጸብጻብ ፍረወይኒ ፍጹም ከተቕርቦ እያ። ንከተማ ደቀምሓረ ኣብ ክልተ መቒልዎ ዘሎ ዓቢ ጋህሲ ንምፍዋስ ዝካየድ ዘሎ ብማሽነሪታት ዝተሰነየ ዕማም፣ ቅድሚ ምጅማር ክራማት ንኽዛዘም ዝተዋሃደ ስራሕ ክሰላሰል ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ኣዘኻኺሩ። ኣቶ ኤፍሬም ነዚ መዘኻኸሪ እዚ ዘቕረበ፣ ነቲ ዝካየድ ዘሎ ስራሕ ብኣካል ድሕሪ ምዕዛቡ እዩ። ኣብ ዞባ ደቡብ ክኢላ ልምዓት መስኖ ኢንጂነር ስምኦን ኣብርሃ ነቲ ስራሕ ኣመልኪቱ ብዝሃቦ ሓበሬታ፣ ነቲ 2 ኪሎ ሜተር ዝንውሓቱ ዓቢ ጋህሲ ንምፍዋስ ኣቐዲሙ መጽናዕቲ ከም እተኻየደ፣ መሰረታዊ ፍታሕ ንምምጻእ ድማ ኣብ ትሽዓተ ሓናቒ ቦታታት ካብ 5 ክሳብ 9 ሜትሮ ዝዕምቀቱ ካብ ፍግረ መሬት ዝከላኸል በእማን ዝተነድቀ ከትርታት ይስራሕ ከም ዘሎ ኣረዲኡ። ድሮ 50 ሚእታዊት ናይቲ ስራሕ ተሳሊጡ ከም ዘሎ ዝሓበረ ኢንጂነር ስምኦን፣ እቲ ዝሰላሰል ዘሎ ዕዮ ዝያዳ ዕዉት ንኽኸውን፣ ህዝቢ ኣብ መገብቲ ስንጭሮታት ናይቲ ጋህሲ ዛላታትን ከትርታትን ከም ዝሰርሕን ኣግራብ ከም ዝትከልን ክግበር ምዃኑ ኣብሪሁ። ዓመት መጸ ብክራማት እናተሸርሸረ ንከተማ ደቀምሓረ ኣብ ክልተ ዝመቐለ ዓቢ ጋህሲ ንነዊሕ ዓመታት መፍትሒ ስለ ዘይተገብረሉ፣ ካብ ግዜ ናብ ግዜ እናገፍሐ ንህንጻታትን ሕርሻዊ መሬትን እታ ከተማ ኣብ ሓደጋ ስለ ዘእተዎ፣ ህዝቢ እታ ከተማ ዓቢ ሻቕሎት ፈጢሩሉ ምጽንሑ ይፍለጥ።